ሕንዚ ዘይብላ ንህቢ እንተደሊኻ ምስ ሃመማ ሓዳር መስርት። ሓዳር ምስ ንህቢ ከም ምንባር እዩ። ንመዓር ኢልካ መንከስቲ ምዕጋስ፣ ጸኒሕካ እውን መንከስቲ ምልማድ። ሓረስታይ ቆፎኡ መስሪቱ ንህቢ እንከፍሪ፣ ንህቢ ከም ትናኸስ ዘንጊዑ ኣይኮነን። ዘይትናኸስ ንህቢ እንተዝደልስ፣ ፈቖዶ ጉሓፍ እናዘረ ሃመማ ክእክብ ምኸኣለ። ንህቢ ምስ ኩሉ ጽቡቕ ነገራ ገለ ሕማቕ ተፈጥሮ ድማ ይርከባ እዩ። ሓረስታይ እዚ ብዝግባእ ይፈልጥ። እናፈለጠ ግን ንህቢ ካብ ምፍራይ ዓዲ ኣይወዓለን። እዚ ጥራሕ ግን ኣይኮነን። ምስ ንህቢ ከመይ ከም ዝነብር እውን ይፈልጥ እዩ። ንህቢ ሕንዚ ኣለዋ። ሕንዚ ከመይ ከም ዝከላኸሎ እውን ይፈልጥ። ንህቢ ትፈትዎን እትጸልኦን ሽታ ኣለዋ። ክቐርባ ከሎ እንታይ ክገብር ከም ዝግባእ ይፈልጥ እዩ። ኣብ ሃገርና ንህቢ ኣይትቕተልን እያ፣ ከም ነውሪ እውን እዩ ዝቑጸር። ሓረስታይ ንህቢ እንከፍሪ መዓር ንምውሳድ ንንህቢ ብምቕታልን ብምጥፋእን ዘይኮነ፣ ሜላ ብምጥቃም ርእሱ ብጨርቂ ሸፊኑ ናብ ቆፎ ንህቢ ብምቕራብ እዩ መዓሩ ዝሓፍስ። እታ ንህቢ ከይተጎድአት፣ መዓር ከይተበላሸወ፣ ንሱ ድማ ንኸይጉዳእ እናተጠንቀቐ ብሜላን ብትዕግስትን እዩ ምሕርቱ ዝሓፍስ። ሓዳር እውን ልክዕ ከምኡ እዩ። ኣነባብርኡ ምፍላጥ የድሊ። ሕንዙ ናይ ምክንኻን ጥበብ ይሓተካ። መዓሩ ናይ ምሕፋስ ትዕግስትን ብልሓትን ድማ ሓረስታይ ልዕሊ ኩሉ ዝከናኸናን ከም ክቡር ሓብቱ ዝጥምታን ነታ ተናኻሲት ንህቢ ምርኣይ ይግባእ። ንምግባ ዝኾን ንጹሕ ዕምበባታት ትደሊ። ንጽሕንኡ ዝሓለወ ቦታ፣ ካልኦት ሓሳኹ ዘይቐርብዎ ቆፎ እውን ትደሊ። ግን ሕንዛ ትተፍእ፣ መዓር ድማ ትምግብ። ሓዳር ድማ ብመዓር እተኸበበ ጥራሕ ኣይኮነን፣ መሪር መንከስቲ እውን ኣለዎ። ልቢ ዘቃጽል ሕንዚ ኣለዎ፣ ግን ከኣ ምክንኻን ይደሊ። ንጹሕ ልቢ፣ ጽሩይ ሕልና፣ ምክእኣል፣ ተጸዋዋርነት፣ ተዓጋሲ ልብን ብጥበብ እተመልአ የእምሮን የድልዮ። ልዕሊ ኩሉ ዋጋ ይኸፍል። እቲ ምንታይ ካብኡ ዝርከብ መዓር ዋግኡ ክቡር ስለ ዝኾነ። ብስንፍናኣ እትፍለጥ ዒፍ። ካብ ኩለን የዕዋፍ ብስንፍናኣ እትፍለጥ ዒፍ ካውበርድ ትበሃል። እዛ ዒፍ ካብ ዘለዋ ክቱር ስንፍና እተላዕለ ንዘፍረየቶ እንቋቑሖ እውን ኣይትጫጭሖን እያ። ናይ ገዛእ ርእሳ ሰፈር ምስራሕ እውን ኣይትፈቱን። ካውበርድ እንቋቑሖ ኣብ ዘፍረየትሉ ግዜ ናብ ጎጆ ሰፈር ካልኦት ዓሌት የዕዋፍ ብምኻድ፣ ካልኦት ኣዕዋፍ ሰፈረን ሓዲገን ዝወፍራሉ ሰዓታት ትጸባበ። ኣብ ዝምችዋ እዋን ድማ እንቋቑሖኣ ብምቕማጥ ኣብቲ ሰፈር ዝጸንሐ እንቋቑሖ ሰሪቓ ትድርብዮ። ዝተታለላ የዕዋፍ ብዘይምፍላጥ ናይታ ተንኮለኛ ዒፍ ሓቒፈን ብምጭጫሕ ተንከባኺበን ከዕብያ ይግደዳ። ካብ 100 ንላዕሊ ዝኾና ዓይነት የዕዋፍ ብኸምዚ ተታሊለን ናይ ካውበርድ ዒፍ የዕብያ። እቲ ዝገርም ግን ብኸምዚ ተታሊለን ተኸናኺነን ዘዕብየአን ናይ ካውበርድስ የዕዋፍ ኣብ ዝጎበዛሉ እዋን ናብ ሓቀኛ ወለደን ይምለሳ ምዃነን እዩ። ሰላም ሰላም ተኸታተልቲ ማይኪ ሚድያ፣ ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።